እንታ ቁሩብ ቁሩብ ዶ መርዓ ይብልኩምኒ? ዋ፣ ንዓኻ እዩ ክምንጥለካ ነርዎ በል ነጋ ክትፈልጥ። ኣይቀንዓናን ጎይታይ። ነጋ ዝከኣል ኣይኮነን። ኣድብዩ ጸኒሑ ኣላህ ይውዒልና። ነጊረኩም እንደታ። እንቋዕ በሊ ማርያም ብሰላም ኣውፅእትኪ። መዓልቲ ትርፍ ነያ፣ እንድሕር ተኣዚዛ፣ ተኣዚዛ። በል፣ በል፣ በል። እሞ ኣማዋታና ይጸብቆ ባህሊ እዚ። ኣማዋታና ጸብቆ። ኩሉ እዚ ጨዓይ ክብሎ ጸንሕ ሓቂ እዩ። ይሕደጎ ብኻራ ገይሩ ይቐትለና ደልዩ ዘሎ። ወቒዑ ደም ዘፍሰሰ እኮ እዩ ዝኽሕስ። ጽቡቕ፣ ረጎደ፣ ወቕዓ እሞ ዓስከሮም እንዲ። ዓስከሮም ወቒዕዋ? ዓስከሮም ወቒዕዋ። ነቦኻ ምሰል፣ ማርያም ብሰላም፣ ብሰላም ትምጻእ፣ ብሰላም፣ ብሰላም። ጎይታይ፣ ዝተሓብአ ጉድ ሎሚ ተቓሊዑ ኣሎ። ነቦ ይምሰል፣ ኣንታ ፈጣሪ፣ ኣንታ ፈጣሪ ኩሉ ዓለም ኣቦይ፣ ነቦ ዝመስል ቆልዓ ሃባ እዛ ጓለይ እንዳበልኩ፣ ሕጂ ቆልዓ ተቓሊዑ ኣሎ። እስከ ተዛረብ። እወ ጎይታይ፣ እንታይ ይመስለኩም? ሰብ ካብ ሰብ እንተተሓብአ፣ ካብ ፈጣሪ ግን ዝሕባእ የለን። ፀሃየ ወደይ ኣይኮነን እንዳበለ እንዲ ነዛ ነገር ዕንክሊሊሊሊሊል እንዳበለ ክሒዱ ነበረ። ሕጂ ግን እቲ ቆልዓ ምስ ተወልደ ወዱ ምዃኑ ተረጋጊጹ ኣሎ። ግርም። ብኸመይ? ጽቡቕ። ብኸመይ ዝብል ለባም። ቆልዓ ምስ ተወልደ ሽዱሽተ ኣጻብዕቱ ምዃኑ ኣረጋጊጽና። ሽዱሽተ ኣጻብዕቱ? ወ ግርም። እሱ ኸኣ ከምቲ ቆልዓ ሽዱሽተ። ራይዋ። እንታይ ይበሃል ወይ እዚ? ፀሃየ፣ እስከ ቅረብ። እስከ ልቲ ኢድካታ። ዋይ ጉዳ። እንታይ ይበሃል ወይ ደቀይ እዚ? እንታይ እሞ ክንብል ኢና? እንታይ ተኣምራት ባዕላ እኮ እያ መፅያ። እንታይ ተኣምራት ዝኣሉ እዚ? ተኣምር ባዕላ እኮ እያ መፅያ እንዳሰብሰበት። ስማዕ ፀሃየ፣ ፍረ ብርክኻ ደጊም ርኢኻዮ? ኣይከሓድኒ። ወ? ውላድ ደጊም ዘሕፍር ኣይኮነን። ተመኒኻ ዘይርከብ ሃብቲ እዩ። ልዕሊ እዚ ደጊም ርኢኻዮ ምስክር የልቦን። ውላድካ ተቐበል። ሃየ። ይቕረ ግበሩለይ። ሰብ ኮይነ ተጋግየ። ውላደይ ክሒደ ፈጣሪ ኸኣ ከሽሕኒ። ሕጂ ኸኣ ዝፈረድኩም ንክኽሕስ። ደሓን፣ ደሓን። ግርም። ደሓን። ነዛ ጓለይ ጉቡኣ እንድሕር ጌርካላ፣ ካብዚ ዝዓቢ ካሕሳ የለን። ሓቂ። እወ። ኣጆኻ። እወ ጎይታይ፣ ውላድ ኣይጽላእን እዩ። እንተኾነ ግን፣ እዚ ርጉም ውላድ ኣይትበሎ፣ ኣይትበሎ። ዘረባ ወላዲኡ ምስማዕ ኣቢኒ እምበር፣ ሕጂ ኸኣ እታ ቆልዓ ንዓይ እውን ጓለይ እያ። እወ፣ ሓቅኻ፣ ሓቅኻ ስብሃት ሓወይ። ክሒሰ ዝግብኣ ኩሉ ክገብረላ ምዃነይ ከኣ ቃል ኣቱ። ግርም፣ ብሓቂ ጽቡቕ ዘረባ። ንሕና እውን እዚ እንደልዮ ሰብ ከይብደል ዋልታ ንኽንኮኖ እምበሪ፣ ጌጉ ዝተኣረመ ደጊም ርኢኹሞ? እወ፣ ፍታሕ ጌርናሉ ኣለና። ሕጂ ድማ ፀሃይ ወደይ፣ ውላድካ ሕቆፍ። እግዚኣብሔር ሂብካ ከሎ። የቐንየልና። ብሓቂ። የቐንየልና። ኣነ እውን እኮ ሓንሳብ ምስ ፈተኽዎ፣ ናይ ብሓቂ ኣነ ኣይጸላእኹኻን። እዚ ቆልዓ እዚ ዘእትዎ እኽሊ ጎይታና፣ እዚ ቆልዓ እዚ ክጽሂ፣ እዚ ቆልዓ እዚ እንተጸሃየ፣ እንተጎልጎለ፣ ዋ፣ ካብዛ ዓዲ ምልእቲ እዚኣ፣ ዋላ መሸከሉ እውን እኮ ሕማቕ ኣይኮነን። ከመይ ዝበለ ወዲ እኮ እዩ። ኣነ ሓንሳብ ምስ ፈተኽዎ ኣይጸላእኽዎን። ወ፣ ወደይ፣ እሳ እየ ዝደላ፣ ኣነ እንቋዕ። ወ፣ ወ፣ ስብሃቱ ሓወይ። ኣንታ ንዓኹም ረኺበ ዳ እግዚኣብሔር እንዲ ማሪኹኒ። ዋ፣ ዋ። ሓቂ ብሩኽ መዓልቲ ውዒልና ኣለና። ኣናይ ዝወደይ ኣጆኻ፣ ኣጆኻ። እወ ብሩኽ መዓልቲ። ኣጆኻ፣ ኣጆኻ። ኣነ ምሳኻ፣ ዋ፣ ስኻ ዋ፣ ስማዕ፣ ይፈልጥ እኮ እየ፣ ይፈልጥ እየ። መጺኹም ዶ? መጺና። እስከ በሉ። ኣብ ቅድሚኡ ጉዳይኩም ኣፍስሱ። እወ፣ ከምቲ ብኣእሞ ዝበልኩኹም እዩ እቲ ጉዳያት። ሕደጎ ብኻራ ገይሩ እዩ ክጎየና ቀንዩ። ትንፋስኩም ኣብዛ ኢደይ ኣላ እናበለ ኸዓ ድቃስ ከሊእና። ስለዚ እንታይ እየ ክብል ደልየ ዘለኹ ኣነ? ዓገብ በሉና ማለተይ። ዓገብ ተበልኩምናስ? ጨዓይ፣ ትምልኦ ኣለካ ድዩ? ልክዕ፣ ልክዕ እዩ እዚ ነጋሲ ክብሎ ዝጸንሐ። እኒሄለ ቅንያት ኣይኮነን ቀኒና ዘለና። እወ፣ እዞም ወለደይ እንተዘየፍሊጥኩምኒ፣ መቓብር ጉድጓድኩም ኳዓቱ ክብለና ተካልና ኢና ቀኒና። እኒሄለ። ይሕደጎ። ደጊም ይብሉኻ ኣለዉ። እዚ ጉዳይ ውዒልካያ ዲኻ? ሓባል በልያ ካይትቐድመኪ ነገሩ ጎይታይ። ኣብ ክንዲ ኣነ ዝኸሶምሲ ኮር ተገልበጥ ንዓይ ክኸሱኒ። ውለ። እንታይ ኢልካ ክትከሰና? ከመይ ወይናከ? ክትከሰና ደኣ? ክንዲ ዝዓራረና፣ ክንዲ ዝዓራረና። ካብ ዘንቢል ለምጸና፣ ክንዲ ካብ ዝብል ወይለ። ኣድሓናካሰ። እንታይ ማለት እዩ? ሓንሳብ፣ ሓንሳብ። ጎይታይ፣ ሓንሳብ ክንዲ ዝዓራረና። ዋ። ሓንሳብ። ይሕደጎ ቀጽል። ደሓን ንቐጽል። እወ ጎይታይ፣ መን እየ? ወዲ መን እየ? ከፍልጡኒ ዝኽእሉ እንኮ እዚኣቶም እዮም። በዓለያይ ግን ነቲ ሓቂ ቀቢሮም ስኽ ኢሎም። ኣነ ድማ ሓቂ ክፈልጥ እየ ኣፈራሪሐዮም። ብኻራ ጸወታ የለን ትብል ደርሆ። ህድእ ኢልካ ጉዳይካ ዘይትሓትት። ህድእ ኢለ ፈቲነ፣ ግን ሰማዒ ስኢነ። ጎይታይ፣ ኩሉ ብጎነጽ ይደልዎ ቀንዲ። ክንደይ ግዜ ኢና ብሞት ተሳሒትና ካብ ሞት ንስክላ ኣምሊጥና ጎይታይ። ንስክላ። እዚ ዝዛረቦ ዘሎ፣ ቅድሚያ ዘረባ ኣይኮነን። ሓሶት። ሞት ባዕልኹም ኢኹም ትደልይዋ ዘለኹም። ንስኹም ተመይትኩም ደኣ ኣነ እንድየ ዝጉዳእ ጎይታይ። ኣብየት፣ ኣብየት፣ ኣብየት ጨለነት፣ ኣብየት ኮር ተገልበጥ። ዋይ ዝኣምላኽ፣ ኣንታ፣ ኣንታ፣ ዋ፣ ንስኻ ንሕና እንድሕር ሜትና ደኣ ከመይ ጌርካ ኢኻ ንስኻ ትጉዳእ? ጸባኻ ትሰቲ እባ ደኣ። ይጉዳእ እባ። ዋ። ጎይታይ፣ እዚኦም እንድሕር መይቶም፣ ወለደይ ዝነግረኒ ሰብ የለን። ሓቂ ኸኣ ምስኦም ይቕበር ማለት እዩ። እሞ ከምኡ ኢልና ስንካ ክንመክር ሓንሳእ ጽንሓና ገለ ንፈልጦ እንተረኸብና ኣለካ። ኣቕቢጽካ ክቐትለኩም እየ ጥራይ ኢልካና ንስኻ። እሽታ ሓንሳብ። ዋ። ሓንሳብ፣ ሓንሳብ፣ ሓንሳብ። ኣይትረብዩ። ሓንሳብ እሽታ። ሕራይ። ደጊመ ዘረባኹም ሰሚዕና ኣለና። እወ። እወ። ምስ ዓበይቲ ዓዲ ተማኺርና ሓንሳብ ክንእክብ ኢና። ድንቂ። ጎይታይ፣ ይሕደጎ ሓጉስና ሓደጋ ከይወድቀና። እወ፣ እወ። እወ። ካብዛ ዝቐነናያ ሕጂ ኸዓ ከሲስኩምኒ ኢሉ ሓደጋ ክወድቀና እዩ፣ ይቀየደልና፣ ከይትሓድግዎ። እወ። ሓንሳብ እስኪ፣ ሓንሳብ፣ እወ። ሓንሳብ እሞ፣ ሓንሳብ እሽታ። እወ፣ ይሕደጎ። ዋሕስ ትኸል። ድንቂ። መን ሰብ ኣለኒ? ኣያይ ሰበይ ነይሩ። ኣያይ ከኣ ሕጂ በዓል ነገር ኣይኮይኑ። ግድን ዋሕስ ትኸል። ወይ። ብዘይ ዋሕስ ደጊም ሪእኻዮ ኣይትኸይድን ኢኻ ካብዚ። እወ። ባዕልኻ ሰፈርካ ሓንሳብ። እዋ። በሉ ጎይታይ፣ እቲ ዋልታ ውጽዓት ዝኾነ ፈጣሪ፣ እሱ እዩ ዋሕሰይ። እዝጊ ዋሕሰይ። እዝጊ ዋሕሰይ። ብኻራ ሰብ እንዳጎየኻ ደጊም ሪእኻዮ፣ እዝጊ ኣይዋሕሰካን እዩ። እወ፣ ዋሕስ እንተምጻኻ ጽቡቕ፣ እንተ ደየምጻኻ ኣብዚኣ ክትቅየድ ኢኻ። ጨዓይ፣ ኣብየ። ነጋሲ፣ ኪዱ። ደጊም ኣብ ዝጸዋዕናኩም ትመጹ። ድንቂ። ኪዱ። ጎይታይ፣ ክብረት ይሃበልና ጎይታይ። ኪዱ ደሓን። ክብረት ይሃበልና። ኣባዳ ትሩር። ክብረት ይሃበልና። ኪዱ ጎይታይ። ትሩር። ኪዱ ደሓን። ጎይታይ፣ ከረው ኣቢልኩም ደኣ ሓዝዎ ከየስዕበና። ነጋሲ፣ ኪድ እንዳ ደምጻካ ግበር። ንዓንዶ፣ ንዓንዶ። ኪድ። ዋ፣ እንታይ ዘረብኡ እዩ እዚ? ስማዕ። ሕራይ፣ ወዲ ጎይታይ፣ ደሓን ዶ ቀኒኻ? ዋ። ስማዕ እስከ ስኻ። ኣበይ ጸኒሕካ? ኣበይ ጸኒሕካ? እታ ሎማዓንቲ እያ እታ መዓልተይ ይመስለኒ። ኣበይ ጸኒሕካ? እታ ሎሚ ድያ እታ መዓልተይ? ኣታ ኣበይ ጸኒሕካ? ካልእ ዘረባ ሕደግ። ኣንታ ባሕታውያን እንተረኸብኩ ዘማኽሩ፣ ብዛዕባኹም እንዳኣለ፣ ኪድ። ብዛዕባኹም እንዳኣለ ዝሓስብ ዘለኹ፣ ገለ ምኽሪ እንተሃቡኒ ኢለ በዚ ሃሰስ ክብል ጸኒሐ እሞ ስኢነያ። ኣታ ተኾንካ ኪድ። ኣንታ ወዲ ጎይታና። ኪድ። እስኻ ደኣ መዓስ ኢኻ ባሕታውያን ዝረኸብካ? ተካል ግብሩ ክፉእ ግብሪ። ዋ። ስቕ በል። ተኾንካ ደኣ። ስቕ በል። ስማዕ እስከ። እስኻሲ ባህልን ወግዕን ትፈልጥ መበቆል ካብዛ ዓዲ እንዲኻ? ወ፣ ኣብ ዓዲ ወ፣ ኣብ ዓዲ ካብ 20 ወለደይ ኣብዛ ዓዲ። ይህሞ እንታይ ኾንካ? 20 ወለደይ ኣብዛ ዓዲ፣ 20 ወለድኻ ንገረኒ ይበልኩኻን። ሓቂ እሞ ተዛረብ፣ ንማዕተብካ፣ ንማዕተብካ ተዛረብ። ሽመት ንበኹርያ ትግባእ፣ ንሕስራ ስልደ። ካልእ ዘረባ የድልየኒ። እሞ በይነይ ዝውድኦ እኮ ኮንኩን፣ ኣለና እኮ፣ ኣለና እኮ ዓበይቲ ዓዲ ተባሂልና ኣማኸርቲ ወፂና ኣለና። ኣታ ኣለና እኮ፣ ኣለና እኮ ይትበል። ኣታ ናይ ነብስኻ ይትበል። ኣለና እኮ፣ ኣለና እኮ። ኣታ ስለዚሄር ግደፍ፣ ግደፍ ስለዚሄር። ኣታ ዝገበርኩኻ ይብለይን ግደፍ። ኣነ ንዓኹም ክጥዕም ኢና ንሓስብ ዘለና፣ ግደፉ። ግደፉ። ኣይግጠም። ኣይትቐርቁሩና፣ ግደፉ፣ ንቕርቀር ኣለና ንሕና። ስምዓኒ፣ ሽመት፣ ሽመት ንመንክር እንተተሂብኩሞ፣ እቶም ኣቦይ ዝመዘዘኩም ኣማኸርቲ ብሓንቲ ለይቲ ከቃብጸኩም እዮም። ዋይ፣ ዋይ፣ ኣንታ ባዕልና ደብ ጸበባ ኣቲና። ኣንታ ንዓኹም እንዲና ክንሓስብ ሓንጎልና ክነትዕ ደልዩ ዘሎ። እንታይ ኮንኩም ታይ ይበል? ኢኹም ኣንታ? ታይ እንታይ ይበል? ኮንኩም? ታይ ይበል? ዋ። እዚ ጠፊእኩም ኣይኮነን። ክንሓስብ፣ ክንሓስብ፣ ንመን ከም ዝግባእ ጠፊእካ? ጠፋእካ እስኻ? እሞ ባዕለይ ዝውስኖ እኮ ኮንኩን ኣነ። ኣለዉ እኮ፣ ኣለዉ እኮ ዓበይቲ ዓዲ። ዓበይቲ ኣለዉ፣ ምስኦም ኮይና ተመዚዝና ዘለና፣ ኣብ ሓንሳብ ክንሓስቦ ኢና። ደሓን፣ እስካ ሕጂ ኣብዚ ከባቢ ሰብ የለን። ዝሰምዕ ኣካል ዋላ ሓደ የለን። እስከ ንማዕተብካ ሓቂ ክትዛረብ። ቆልዑ ኣለዉኻ፣ ንማዕተብካ ከይሃስኻ። እዛ ሽመት ንመን ትግባእ? እሞ እሞ ኣይትበለኒ። እሞ ዝብል ቃል ግደፈለይ። ኣንታ ወዲ እሞ ጎይታ። ዝብል ዘረባ ግደፍ። ዋ፣ ኣንታ ክሳደይ እንዶ ኣይትሓዘኒ፣ ንዓ እንዶ ክነግረካ ዝወደይ። ንሕና እቶም ለባማት ተባሃልና፣ ጎይታና መዚዞምና ኣለዉ፣ ንሓስብ ኣለና። ንበይነይ ዝውድኦ ከ ኣይኮንኩን። ናይ በይንኻ? ናይ በይነይ? እወ፣ ንመን ትግባእ? ናይ በይነይ፣ ናይ በይነይ ደሓን ክንሓስበሉ ኢና። እ? ደሓን ክንሓስብ ኢና እምበር እሞ እንታይ ክብለካ እየ እሞ? ክምንክለካ ዶ? ዋይ፣ ዋይ፣ በለኒ። ክምንክለካ ዶ? በለኒ ድፍኣኒ ካይረኣኹ ከለኹ። እምበር ዝገበርኩ ይብለይን ኣነ፣ ንዓኹም ክብል እየ ኣነ ሓንጎለይ ነቲዑ ዘሎ። ዋይ፣ ዋይ፣ ኣንታ ለማዓንቲ እያ እታ መዓልቲ። ተስእ። ምእንተ ተስእ። እዝግሄር። ተስእ። ዋ፣ እንታይ ዝገበርኩ ሰብ እየ እንታ? ኣንታ እንታይ ዘይገበርና ኢኹም ደሊኹምና? ምእንታኹም ንስኹም ትዓርፍሉ፣ ንስኹም ትዒምሉ ንሓስብ ኣለና ንሕና። እዋ፣ እንታይ ኢኹም ትቕርቅሩና ዘለኹም? እንታይ ዝገበርና ሽማግለ ኢና ንሕና? ወይለከ፣ ንዓኹም ክትድቅሱ እምበር ንሕና እንታይ ኣለና ድዩ? ተገልቢጥኩም ከኣ በብዘለኹሞ ክትቁርቁሩና? ስቕ በል፣ ሎኽመኛ፣ ሎኽመኛ ወሎኽመኛ። መን? እስኻ። ራይ እሞ፣ ደሓን፣ ትኹን፣ ትኹን። ወይ ትኹን። ኮይና እንድያ፣ ኮይና እኮ እያ። እሞ ሓዲኡ እንዶ ግበረና። ሓዲኡ ክገብረካ? እወ። ንዓኻ ቀቲለ እሞ እንታይ ክረብሕ እየ? እንታይ ክረብሕ እየ? ኣነ ሕማመይ ንግስነት እዩ። ንግስነት ኣቦይ፣ ወራሲ ኣነ እየ በሃላይ እየ። እስኻ ኸኣ ኣቦይ ከተማኽርን ክትፈርድን እዩ ምስ ካልኦት ደቂ ዓዲ መዚዝካ። ነዚኣ ንመንክር እንተሂብኩሞ ወይልኹም። ሕጂ ግን ኪድ ገዛኻ። ኪድ! ኪድ ገዛኻ! ናብ መንክር መሳግርዋ ከርእየኩም እየ። እንዳፈለጥካ ምጽያቕ መልሱ ክንረአ ኢና። ቆልዓ ሃብኒ ክሓቕፎ። ቆልዓ ሃብኒ ክሓቕፎ፣ ቆልዓ። እንታይ ትብል ኣለኻ? ቆልዓ ሃብኒ ክሓቕፎ። ቡን ቀልወልካ። ዋ፣ ባቡሽከ መን ክሕዞ? ቆልዓ ሃብኒ ክሓቕፎ፣ ቆልዓ። ቆልዓ ሃብኒ ክሓቕፎ፣ ቆልዓ። በረኻ ውዒልካ፣ ደኺምካ። ጸሓይ ወዲካ። ቆልዓ ሃብኒ ክሓቕፎ። ቆልዓ፣ ቆልዓ ሃብኒ ክሓቕፎ። ዋይ፣ ቆፎ ትኣቱ። ኣቲ ቆልዓ ሃብኒ ክሓቕፎ። ቋቑሖ። ቆልዓ ሃብኒ ክሓቕፎ። ቋቑሖ ቀልወልካ። ቆልዓ ሃብኒ ክሓቕፎ። ቆልዓ። ፓፑሽ። እወ። ፓፑሽ፣ ጭቡቕ፣ ጭቡቕ፣ ጭቡቕ። ፓፑሽ፣ ጭቡቕ። ሃብ ክሓቕፎ። ትሕዞ። እወ። ዋይ። ፓፑሽ፣ ፓፑሽ። ዋ፣ ቀስ በል። ኣታ ሃብ እንዶ። ዋ፣ ቀስ በል። ሃረይ ሃቢ፣ ሃረይ። ፓፑሽ፣ ፓፑሽ፣ ቀስ በል። እሺ፣ እሺ፣ ሃረይ፣ ሃረይ። ናተይ ወሲዱ፣ ናተይ። ናተይ ወሲዱ። ጎይታይ፣ በጃኹም ምሕረት ግበሩለይ። በጃኹም ምሕረት ግበሩለይ ጎይታይ። ገበንካ ተረዲእካ ዘሎ። ኣሽምባይ ዶ ብኻራ ብበትሪ ክትሃርም ዊን፣ በትሪ ክትሃርም ኮነ ወስ ክትብል ግቡእ ኣይኮነን። እንተ ተበዲልካ ኣብ ሕጊ ክትቀርብ ኣለካ። ሕጊ ጸግዒ ውጹዓት እዩ። ኣነ ጸግዒ ዘይብለይ ጎይታይ፣ ኣቦ የብለይ፣ ኣደ የብለይ፣ መፈጠረይ ጠፍኣኒ። ከም ኣብ ዕትሮ ዝተዓብጠት ቀንዴል እኮ እየ ኮይነ ዘለኹ እቱም ጎይታይ። ከም ኣብ ዕትሮ ዝተዓብጠት ቀንዴል ዘበልካ? ዝወደይ፣ ወዲ ሰብ ካብ ሰብ ክሕባእ ይኽእል። ካብ ፈጣሪ ግን ስለ ዘይሕባእ እቲ ሓቂ ክወጽእ እዩ። ኣይ፣ ሓቂ ደኣ ምሰያይን ምሰያ ነጋስን ደኣላ ተቐቢራ ዘላ። ብሕጊ እንዶ ሕተቱለይ። ኣጥብቕ ኣቢልኩም ስብ ሕጊ ሕተቱለይ ጎይታይ። ሓሲበ ኣለኹ። ደጊም ንስኻ ጥራሕ ርጋእ። ከመይ ኢለ እሞ ክረግእ እንቱም ጎይታይ? ጉዳየይ እኮ ከም ማይ ላፋ ሸረኽረኽ ዘብል እዩ እቱም ጎይታይ። ሰብ ባኹኑኒ ጎይታይ። ይሕደጎ። ደጊም ጸገም ብርግኣት እዩ ዝፍታሕ። ሕጂ ኸኣ ክንዲ ሰብ ኮንካ እንዲኻ። ክንዲ ሰብ ተዝኸውን ደኣ መስዎ ተኸልኪለ ከም ወዲ ኣድጊ ኣቡኡ ዘይፈልጥ በሃም እኳ እየ ኮይነ ዘለኹ ጎይታይ። ሓንሳብ ሞ ይሕደጎ። ወዲ ሰብ ኩሉ ማዕረ እዩ። ኣብዛ ምድሪ ድማ ሰሪሑ ሸቂሉ ክበልዕ እዩ ተፈጢሩ። ደጊም ኣይተማርር። ኣነ ዘየማረርኩ እሞ መን ከማርር? ደጊመ ንጎይታ ኣይትቐይሞ። ጎይታይ እንተመሊስለይ ደኣ ምሓተትክዎ ጎይታይ። ኣነ ካብ መን እየ ተፈጢረ? ኣበይ መበቆለይ? እሱ እዩ ሕቶ ውሽጠይ ምበልክዎ። ሸማዐ እየ ስኢነ ዘለኹ ኣብዚ ምድሪ ምበልክዎ እንቱም ጎይታይ። ደሓን ዝወደይ፣ ኣብ ትሕቲ ፈጣሪ ኣነ ኣለኹኻ ሰማዒ። ኣጆኻ ኣይተስተማስል። ኣጆኻ ዝወደይ። ኣነ ዘየስተማሰልኩ መን እዩ ከስተማስል? ደሓን ዝወደይ፣ ንዓናይ ሞእቶ ገዛ። ንዓናይ እቶ። ንዓናይ ሞእቶ። መዓልኩም ጎይታ። ደሓን ዶ ውዒልኩም? ከመይ ኢልኩም ውዒልኩም? እግዚኣብሔር ይመስገን። ከመይ ኢልኩም ውዒልኩም? ሕጂ ኸ ጥዑይ ምኽሪ፣ ጥዑይ ሓሳብ ዶ ኣምጺኹም? እወ ጎይታይ፣ ፍታሕ ይኸውን እዩ ዝበልናዮ ምኽሪ ሒዝና መጺና ኣለና። እወ ጎይታይ፣ እዛ ምኽሪ እዚኣ ማይ ዘይጠዓመት ሓዳስ ምኽሪ እያ ጎይታይ። ሕራይ ግርም፣ ምኽርኹም ኣፍስሱ። እሺ። ነጋ ካብ ዓሳኽርኩም ሓሊፉ ናብ ደቅኹም ምስጋሩ ዘይተርፍ እዩ። ስለዚ ነጋ ከይወዓለ ከይሓደረ ክጠፍእ ኣለዎ። ናይ ነጋ እሞ ጽንሓልኩ፣ ናትኩም ግበሩ። ምኽርኹም እንዶ ሃቡ። ናብኡ እንድየ፣ ናብኡ እንድየ ጎይታይ። ናብኡ እዩ። ንነጋ ዝቐተለ ሽመት ይወሃቦ ኢልኩም መምርሒ ሃብዎ። ዝተዓወተ ኸኣ ሽመትኩም ይወርስ ጎይታይ። ድንቂ ሓሳብ፣ ተቐቢለኩም ኣለኹ። ንበሩ እስከ ንበሩ። እሺ ጎይታይ፣ እሺ። እሺ። ዓቀይታይ። ቤት ጎይታይ። ኣየ እስከ እኽለ ማይ ቀርበሎም። እሺ ጎይታይ። እወ ጎይታይ፣ ሳላ ጸሎትኩም፣ ሳላ መዓልታዊ ጸሎት ትገብሩልና ነበርኩም፣ እዋ፣ ንሕና እዚ ጸር ናይ ብሓቂ፣ ናይ ብሓቂ ከቢድና እዩ ነይሩ ጎይታይ። ሕጂ ግና፣ ዋ፣ ፍኹስ ኢሉና፣ ጸርና ኣራጊፍና። እወ ጎይታይ፣ ዋ፣ ዓወቶም ከኣ የስምዓና። ኣሜን፣ ኣሜን። ዓወቶም የስምዓና። እወ፣ ክትሓስቡ ደኺምኩም እንዲኹም፣ ፍረ እቲ ዓቢ ሓሳብኩም ድማ ተተሳይኩም ሂበኩም ኣለኹ። የቐንየልና ጎይታይ፣ የቐንየልና። የቐንየልና ጎይታይ። በዚሑ። እወ፣ ሓንጊ እወ። ንበሩ፣ የቐንየልና። ንበሩ። ክብረት ይሃበልና። ሃየ፣ ሃየ እስከታ፣ ዓቀይታይ። ሃየ ኣባ ተላይ በልዋ። እንታይ ማለት ደኣ እዩ? ተላይ በል ሃባ እንኳ። ዋ፣ ጥራሕ ኣምላኽ ዝረኣየና። ዋ። ኣንታ ኣነ እኮ ገሪሙኒ። እንታይ ድኻ ገርካ? ኣነ እኮ ከምዚ ሳይ ገረ እየ እምበር። ኣንታ ከመይ ድዩ እንታ ጸልሚቱ? ሕጂ ምስ ክንከይድ ዋ። ስማዕ እስኪ እንታ እቲ ኣረ ናይ ሓውኻሲ እንታይ ኮይነ ኢሉ እዩ ክሕባእ ዝሓሰበ? ሕጂ ዶ ይሓይሽ ኩሉ ተጋሊጹ? ዋይ፣ ንሱ ዲኻ? ደሓን ንሱስ ኣነ እውን ዝኣመንኩሉ እንኳ ይመስለኩም። ጸሃይ እኮ ስኩፍ ኮይኑ እምበር፣ ኣነ ተተኾን ብዙሕ ምተዛረብኩ። እወ። እወ። እንታይ ኢልካ ክትዛረብ ንስኻ ደኣ? ተወዓሎ ኸኣ ኣጋግያቶ እምበር፣ ብልቡ ኣይኮነን። ችድ። እወ። እታ ቀጭን ጓል ሓወቦይሲ እንታይ ኮይነ ኢላ እያ ተጋግየ እስከ? ስዋ ኣብዚሑ ነይሩ። ዋ፣ ኣታ እወ። ቆልዓ ዋ። ስሒባ ኣብዚኣቶ፣ እናበለት ኣብኡ። ኣታ ስሪት እንዳፈልጣ እየ። እንታይ ትብል ኣለኻ እንታ? ፈልጣ እየ ሓሳዊት። ኣንታ ቁሩብ እቲ ዝዛረቦ ዘለኻስ ይርደእካ ዶ ኣሎ? ይርዳእኒ እወ። ዋ፣ ኣበይ ድዩ ተረኺብዋ? ኣብ ማይ ጓቕመን እኮ እዩ ስዋ ደሎ እዩ። ወላስ እቲ ሓሬት ክሰቲ ደሊኻ? እንታይ ክሰቲ ደኣ ደሊኻ ደኣ? ዋ፣ እሞ ከ እንተኾነ ኸ? እንታይ እንተኾነ ደኣ? እንተኾነ ኸ ኣጋግያቶ። ዋ፣ ኣታ ተመኽንዮ ጠፊእካ እምበር እንታይ ደኣ? ስሒባቶ ኣብዚ ቢላቶ ትኸውን? ችድ። እወ። ቁሩብ ብመን ክጋገ እስከ በል? ኣንታ ብመን ክትጋገ እዛ ጓል ሓወቦይ? ዋ፣ በዚ ሓውኻ ክትጋገ? ዝጥርንፋ ስኢና። እወ። ዝጥርንፋ ስኢና። ክትፈልጥ፣ እዛ ቋቒመን ክንደይ ወርሒ ኣጸብያታ። ችድ። ተጸብያታ እንድያ። ዋ፣ ገዛ ደኣ መን ክመጻ? ዋ። ኣንታ ማይ ተወረደት መንክሪኣ። ንመን ክትጽበዮ? እወ፣ ንጸሃየ፣ መንክሪኣ። ንጸሃየ ክትጽበዮ ዶ? ኣንታ፣ ኣንታ ንጸሃየ፣ እወ። ሓንኽ እንዲኻ? ሰብ ክተጋጊ። ንጸሃየ ንፈልጦ። ሰብ ክተጋጊ ይፈልጣ እየ። ችድ። ሓሳዊት። ኣማዕድየ ካሪአ እያ ክትፈልጥ። እንታይ ኢልካ? ርእየ እንዴ? እንታይ ኢልካ? ብዙሕ ኣይረኣኹዋን እምበር ጸልሚቱ ነይሩ እምበር። ንዓ ርእየያ እየ። ኣንታ እወ። እንታይ ርእየያ እየ? እንታይ ርኢኻ? ርእየያ እየ፣ ከምዚኣ ትብል ነይራ። ከመይ ከምዚኣ? ትዛረብ ከኣ ነይራ፣ ቆልዓ ትኻድም ነይራ በይና። ርእየያ እየ። ችድ። ሓሳዊ። ላኽባር ተዛርበና ኣላ። ኖ፣ ኖ፣ ና። ሓሰውቲ። ኮነ ኢልኩም እናረኹባት ገዛ ክትኣትዉ። ጸሃየ ሓዳር ይገብር እዩ፣ ሓዳር ይመርሕ እዩ፣ ንፉዕ እዩ፣ ድልዱል እዩ፣ የስጥም ኢልኩም እምበር፣ እቶም ሓሰውቲ። ችድ። እወ። መን ኣንታ? እወ፣ እስኹም። ዋ፣ ኣንታ መን? ደሊኹሞ። ዋ፣ ንኣጥምና ደሊኹሞ። መን ክደልየ እንታ? ንኣጥምና ደሊኹሞ ኢኹም ሓሰውቲ። ሰበይ ዓዲ ትምህለል ከም ጸሃየ ከይትወልድ፣ ንስኻ ኸኣ ጸሃየ ከተልግበና፣ ኣንታ ቁሩብ ዶ ኣይትሓፍርን ኢኻ? እንታይ? ዋ፣ ቁሩብ ሕንኽ ኣይትብልን ከማን? ኣይትዛረበኒ። እንታይ ኣይትዛረበኒ? ኣይትቕጽል። እንታይ ከይትቕጽል? ኣይትቕጽል። ወ ንዓባ ናበላ። ወይ። ለኽባጥ ለኹመኛ። ሕራይ ገይረ ዶ ስሚዐልካ? ስምዑ እዞም ደቀይ፣ ነንሕድኩም ክትበኣሱ፣ ነጋ ቅጫኹም ካብ ኣፍኩም፣ ሽመትኩም ካብ ርእስኹም ክምንጥላ እዩ። ስለዚ ንነጋ ቀቲሉ ዝመጸ ሽመተይ ክወስዳ ወሲነ ኣለኹ። ትሰማምዑ ዶ? ጽቡቕ። ሓቅኻ ኣቦ። ቀንዲ ጽርድና ኮይኑ ዘሎ ነጋ እዩ። ቀዳማይ ዕማምና ኸኣ ንነጋ ምቕንጻል እዩ። ከም ወዮ ዝበልካዮ ኸኣ ንነጋ ዝቐተለ እታ ህያብ ይቕበል። ግርም ዝወደይ፣ መንክር ከ እንታይ ትብል? ሓሳብካ ሃብ። ኣቦ፣ ነጋ ከይተቐትለ ሰላም የለን። እንተ እቲ ህያብ ድማ መዓልትና ትፍረደና። ግርም፣ ዓቀይታይ ዘገርግሽ። ኣቤት ምስ ጎይታ። ተሾመ። ዓቀይታይ ጋንጎል ምስ መንክር ትሰለፉ። እወ። ተጠንቀቑሉ። ነጋ ከይዘንግዓኩም። መጀመርትኡ ስፍሮ ጽንዕዎ። ነጋ ተኩስ ይስሕትን እዩ። ጥንቀቕ በሉ። ተላይ ተበገሱ። ተላይ፣ ተላይ ኣቦ፣ ዘንጋቀይ። ንዓይ ዓቀይታ ልባል ኣይድለንን። ባዕለይ ፊት ፊት ገጥመ። ዶ? እወ። በሉ እስከ ሓይ ተበገሱ። ኣቦ በል መረቐና። የቃናዓልኩም እዞም ደቀይ። ብዓወት ተመለሱ። ኣሜን። ተላይ፣ ኣሜን ተላይ ኣቦ። በሉ። ኣሜን። ተላይ፣ ተላይ በሉ። ተላይ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ ትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋ ብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ኣኽሊለየ ጽላል ናይ ዓደቦ፣ ኣኽሊለየ ጽላል ናይ ዓደቦ፣ ጸቢቡኒ መን ከም ዝህቦ። ኣኽሊለየ ጽላል ናይ ዓደቦ፣ ኣኽሊለየ ጽላል ናይ ዓደቦ፣ ጸቢቡኒ መን ከም ዝህቦ። ወይዛ ህያብ ንጉስ ኣታ ንመን ኮንያ ሕልፊ ትምልከቶ? ንበኹሪ ገዛ ዶ ነቲ ሕሳስ ልደ ናይ